ሰላም ዝኸበርኩም ተኸታተልትና፣ ቅድሚ ትዕዝብቲ መበል 17 መድረኽ ጂሮ ዲ ኢታልያን ሓፀርቲ ዜናታትን ሒዝና መፂና ኣለና። ሰናይ ምክትታል። ጂሮ ዲ ኢታልያ ሰሉስ 23 ግንቦት ናይ መበል 16 ዕማማ ኣብ ትረርቲ ዓቐበታት ድሕሪ ምክያዳ ረቡዕ 24 ግንቦት ን17 መድረኽ ንምሽፋን ቁልቁሎት ኣብ ተሓወሶ ጎልጎል ውድድራ ከተሰላስል እያ። እዛ ካብ ፐርጅል ቫልሳጋና ትነቅል መድረኽ ድሕሪ 195 ኪሎ ሜትር ምጉዓዛ ኣብ ካኣሬል ክትዛዘም እያ። መበገሲት ቦታ ዝኾነ ፐርጅል ቫልሳጋና ካብ ጽፍሒ ባሕሪ 530 ሜትሮ ልዒላ ትርከብ ኮይና፣ እቲ መስመር ድሕሪ ሓጺር ርሕቀት ቀስ ብቐስ ክሳብ 570 ሜትሮ ናብ ገምገም ባሕሪ ይወርድ። በዚ ድማ እቲ ማእከላይ ምዕባለ እዛ መድረኽ ናይ 0.3 ሚእታዊት ዘለዎ እዩ። እዛ ናይ 17 መድረኽ ጂሮ ዲ ኢታልያ ከምቲ ኣካየድቲ እዚ ውድድር ዝገልጽዎ ቶፖግራፊካዊ ዕንቅፋት ወይ ከዓ ምስ ቅርጺ መሬት ወይ ናይ ዓቐበታት ዕንቅፋት ዘይብላ ኮይና፣ እታ ዝጸፍሐት መድረኽ ጂሮ ዲ ኢታልያ ድማ የጸውዓ። በዚ ኸኣ እዛ መድረኽ ናይ ቅጽበታዊ ውድድር ተቓለምቲ ዝመቸአትን ዝበለጸ ዕድላትን ዝሓዘለት ኮይና ከም እትጽብጸብ ፈላጣት የረድኡ። እዛ ካልአይቲ መዓልቲ ናይ ሳልሰይቲ ሰሙን ጂሮ ዲ ኢታልያ ዝኾነት መድረኽ ክልተ ናይ ኢንተርሚዲየት ቅጽበታዊ ውድድር ተሰልዓላ ቦታ እውን እያ። እታ ቀዳመይቲ ተቓደምቲ ኣስታት 80 ኪሎ ሜትር ምስ ተጓዓዙ ዝረኽብዋ ኮይና ኣብ ሮዛ ትበሃል ቦታ ትርከብን ውድድር 31 ኪሎ ሜትር ምስ ተረፎ ኸኣ ኣብ ጄላሶ ሌዳ ትበሃል ቦታ ትርከብን ካልአይትን እየን። ኣብዘን ክልተ ኣብ ማእከል ውድድር ዝርከባ ቅጽበታዊ ውድድር ዝተዓወቱ ሰለስተ ተቓደምቲ ድማ ናይ 3፣ 2ን 1ን ካልኢት መቑሽሽ ግዜ ክወሃቦም ከሎ፣ 16ን 4ን ካልኢት ድማ ኣብ መስመር ዝርከቡ ቀዳሞት ሰለስተ ተቓደምቲ ክወሃብ እዩ። ኣብዛ ብሬክ ኣዌይስ ወይ ምብታን ክረኣየላ ትጽቢት ዝግበረላ መድረኽ ተቓደምቲ ንሓያል ንፋስ ክቃልዑ ስለ ዝኽእሉ ብመጠኑ ህድእቲ ክትከውን ትኽእል እያ ዝብሉ ወገናት እውን ኣለዉ። ኣብ ኣጋ ምዛ ማለት ውድድር 2.1፣ 1.9 ኪሎ ሜትር ምስ ተረፉ ኸኣ ብኹርናዓት ወይ ኣንጎልታት ኣቢላ ናብ መፈጸምታ ሕንጻ ትበጽሕ ብምዃና ብሉጽ ቦታ ንምሓዝን ካብ ምውዳቕ ንምድሓንን ካልእ ተወሳኺ ጥበብ ክረኣየላ ይኽእል እዩ። ብሓፈሻ ግና እዛ ብቕጽበታዊ ውድድር ክዛዘም ተገሚታ ዘላ መድረኽ ነቶም ናይ ሽኳ ተቓደምቲ ክትኽስብ ተገሚታ ትርከብ። ናይ ቅድም ተጻዋታይ ማንቸስተር ሲቲ ናይ ሕጂ ተንታኒ ኩዕሶ እግሪ ሚካኤል ሪቻርድስ ፕሬዚደንት ኩዕሶ እግሪ ላሊጋ ጃቬር ቴባስ ነቲ ኣብ ልዕሊ ኣጥቃዓይ ሪያል ማድሪድ ቪኒሲየስ ጁኒየር ዘጋጠመ ዓሌታዊ ኣድልዎ ዝሃቦ መልሲ ደሙ ከም ዘፍልሖ ተዛሪቦም። ሪያል ማድሪድ ሰንበት ናብ ቫለንሽያ ተጓዒዛ ኣብ ዘካየዶ ግጥም እቲ ጸወታ ብሰንኪ ደገፍቲ ዓዳሚት ጋንታ ኣብ ልዕሊ ቪኒሲየስ ጁኒየር ዝገብሮ ዓሌታዊ ግህሰት ኣብ ካልኣይ እብረ ደው ክብል ተገዲዱ እዩ። ብራዚላዊ ቪኒሲየስ ኣብዛ ወቕቲ ብተደጋጋሚ ግዳይ ዓሌታዊ ኣድልዎ ከም ዝኾነ ዝፍለጥ ኮይኑ፣ ብፍላይ ብደገፍቲ ኣትሌቲኮ ማድሪድ ሕልፍ ዝበለ ግህሰት ገጢምዎ እዩ። ድሕሪ እዛ ኣብ ቀረባ ግዜ ኣብ ሜዳ ቫለንሽያ ዘጋጠመት ክስተት ከኣ ካብ ብዙሓት ኣባላት ኩዕሶ እግሪ ደገፍ ክረክብ ክኢሉ እዩ። ብዘይካዚ እዚ ዓሌታዊ ኣድልዎ ሰፊሕ ኮነ ክቐርበሉ እንከሎ፣ ንመንግስቲ ብራዚል ሓዊስካ ንኣተሓሕዛ እዚ ፍጻሜ ዝነቕፉ ብዙሓት ወገናት እውን ኣለዉ። ድሕሪ እዛ ብዓወት ቫለንሽያ 1-0 ዝተዛዘመትን ቪኒሲየስ ኣብ መበል 97 ደቂቕ ተባረረላን ጸወታ፣ እዚ ብራዚላዊ ብመንገዲ ማሕበራዊ መራኸቢ ኣቢሉ ላሊጋ ናይ ዓሌታውያን እዩ፣ ኣብ ብራዚል እስጳኛ ከም ዓሌታዊት ሃገር እያ ትሕሰብ ክብል መረርኡ ጽሒፉ ነይሩ። ፕሬዚደንት እቲ ሊግ ዝኾነ ጃቬር ቴባስ ድማ ኣብ ጉዳይ ዓሌታውነት እንታይ ክገብሩ ከም ዝኽእሉ ንምዝታይ ኣብ ዝሰርዕዎ ኣኼባ ክልተ ግዜ ቪኒሲየስ ከም ዘይቀረበ ብምግላጽ፣ ቅድሚ ንላሊጋ ምንቃፍካ ንምጽላምካ ነብስኻ ብግቡእ ክትሕብር ኣለካ ኢሉ። እዚ ዘረባ ዝተዋሕጠሉ እንግሊዛዊ ሚካኤል ሪቻርድስ ድማ ጃቬር ቴባስ ነብሱ ናይ ኩሉ ግዳይ ከም ዝኾነት ክገብራ እዩ ዝፍትን፣ ከምዚ ዓይነት መግለጺ ምውጽኡ ኸኣ ዘሕፍር እዩ ድሕሪ ምባል፣ ደመይ ከም ዝፈልሓኒ እዩ ገይሩኒ፣ እዚ ኸኣ ሓደ ካብቲ ጸገም እዩ። ብዛዕባ ኩዕሶ እግሪ ጥራይ ኣይኮናን ንዛረብ ዘለና፣ ሰባት ኣብ ነፍሲ ወከፍ መዓልቶም ዝሓልፍዎ ህይወት እዩ ክብል ብዘረባ እዚ ፕሬዚደንት ቁጡዕ ምዃኑ ኣረዲኡ። ብዘይካዚ ሪቻርድስ ነዚ ዓሌታዊ ኣድልዎ ንምግታት ዝተወስደ መንገዲ ከም ዘይሰርሐ ብምግላጽ፣ ሰባት ብዛዕባ እዚ እኹል ተገዳስነት የብሎምን፣ እዚ ኸኣ እቲ ጸገም። ሰባት እንተተገዲሶም ወይ እንተሓልዮም ገለ ነገር ምገበሩ ነይሮም። ምንብርካኽ ወይ ከኣ ኪክ ኢት ኣውት ሺርት ዝብል ማልያ ምኽዳን ኣይኮነን። ብዛዕባ እዚ ሓደ ዓይነት ተግባራት ተደጋጋሚ ክንዛረብ ኣሰልቺኒ ኣሎ። እኹል ተዛሪበ። እቶም ነብሶም ክፈትሑ ዝደልዩ ሰባት እዮም ዓሌታውያን ኮይኖም ዝርከቡ። ክሳብ ከቢድ መቕጻዕቲ ዘይመጸ ኸኣ ኩሉ ግዜ ሓደ ክኸውን እዩ። ብዓቢኡ ኸኣ ጃቬር ቴባስ ከምዚ ዝሓስብ እንተኾይኑ እንታይ ዕድል ኣለና ኢሉ። ናይ ቅድም ኣጥቃዓይ ብላክበርን ቸልሲን ክሪስቶን ብወገኑ ቴባስ ካብ ቦትኡ ክእለ ኣለዎ ብምባል ኣብ ከም ዝበለ ቦታ ወይ ስልጣን ከለኻ ምስ ቪንሰስ ኣብ ትዊተር ክትፋነንን ጌጋ ምዃኑ ክትነግሮን ከለኻ ኣብቲ ቦታ ለውጢ ኩሉ ከም ዘለዎ ንኹሉ ብግልጺ ክርዳእ ኣለዎ ክብል ካብ ናይ ሪቻርድ ዘይሰንፍ ነቐፌታዊ ዘረባ ሂቡ። ሽሕ እኳ ፕሬዚደንት ላሊጋ ጃቪየር ቴባስ ንቪንሰስ ዝነቅፍ መግለጺ እንተሃበ፣ ፕሬዚደንት ኩዕሶ እግሪ እታ ሃገር ዝኾነ ሉዮስ ሪቤልያስ ግና ሶኒ 22 ግንቦት ኣብ ዘውጽኦ መግለጺ እታ ሃገር ናይ ዓሌታውነት ጸገም ከም ዘለዋ ተኣሚኑ እዩ። እንተ ሪያል ማድሪድ ግና እዚ ፕሬዚደንት ነዚ ተግባር ደው ንምባል ዝኾነ ስጉምቲ ክውሰድ ብዘይምፍቃዱ ብምንቃፍ ካብ ቦትኡ ክእለ ኣብ ዘውጽኣቶ ካልኣይ መግለጺ ኣፍሊጣ። ሓደ ካብ ዝበሉ ተጻወቲ ላሊጋን ኤውሮጳን ዝኾነ ቪንሰስ ኣብዛ ወቕቲ በዚ ሱር ሰደደ ዓሌታዊ ኣድልዎ ብተደጋጋሚ ጉዳይ ከም ዝኾነ ይፍለጥ። ንገለ ካብተን ፍጻሜታት ንምግላጽ ኣብ መስከረም 2022 ገለ ደገፍቲ ኣትለቲኮ ማድሪድ ኣንጻር ሪያል ማድሪድ ኣብ ነበሮም ጸወታ ኣብ ኣፍ ደገ ስታዲየም ሜትሮፖሊታኖ ብምዃን ናብዚ ድንቂ ተጻዋታይ ዝቐንዐ ዓሌታዊ ደርፊ ክደርፉ ተሰሚዖም እዮም። ካብታ ወርሒ ከይወጻእና ገለ ምሁራት እታ ሃገር ነቲ ቪንሰስ ሸቶ ምስ ኣመዝገበ ናብ ናይ መኣዝን ባንዴራ ብምኻድ ዝስዕስዖ ጽምብል ክነቕፉ እንከለዉ፣ ሓደ ካብኦም ድማ እዚ ናይ ህበይ ሳዕስዒት ኣቋርጾ፣ እንተደሊኻ ናብ ብራዚል ኬድካ ሳዕስዕ ክብል ኣንጻሩ ተዓጢቑ ነይሩ እዩ። ኣብ ታሕሳስ 2022 ኣብ ሜዳ ቫላዶሊድ ኣብ ዝነበረ ጸወታ ተቐይሩ ክወጽእ እንከሎ ብደገፍታ ጋንታ ዕላማ ዘይስፖርታዊ ጭውነት ክኸውን ከሎ፣ ኣብ ጥሪ 2023 ከኣ እቶም ልዕሊ ዓቐን ዝጸልኦ ዝመስሉ ደገፍቲ ኣትለቲኮ ማድሪድ ንዕኡ ይውክል እዩ ዝበልዎ ባምቡላ ማልያ ገይሮም ኣብ ድንድል ብምንጥልጣል ሕሉፍ ጽልኦም ክገልጹ ፈቲኖም ምንባሮም ይዝከር። ብዘይካዚ ኣብዚ ዓመት ኣብ ወርሒ ለካቲት ብደገፍቲ ማዮርካ፣ ኣብ ወርሒ መጋቢት ብደገፍቲ ባርሴሎና ግዳይ እዚ ንብዙሓት ጸለምቲ ተጻወትቲ ዘንብዐ ዓሌታዊ ኣድልዎ ኮይኑ ኣሎ። በዚ ድማ ቪንሰስ ካብዚ ሊግ ክወጽእ ከም ዝኽእል ገለ ወገናት ይእምቱ። ብሓፈሻ ጉዳይ ዓሌታዊ ኣድልዎ ቪንሰስን ስጳኛን ብፍላይ ኣብዚ እዋን ልዑል ቆላሕታ ረኺቡ ይርከብ። እዚ ከምዚ ኢሉ እንከሎ፣ ኣብ ወርሒ ጥሪ ንምስሊ ቪንሰስ ኣብ ድንድል ብምንጥልጣል ተጠርጠሩ ኣርባዕተ ሰባት ኣብ ትሕቲ ቀይዲ ኣትዮም ምህላዎም ፕሬዚደንት ሃገር ሓቢሩ። እዚ ጉዳይ ኣብ ወርሒ ጥሪ ዘጋጠመ ኮይኑ፣ ብሪያል ማድሪድ፣ ኣትለቲኮ ማድሪድ ከምኡውን ብመድረኽ ላሊጋ ኣብ እዋኑ ተኾኒኑ እዩ። ንዓመት ኣብ ሻምፒየንስ ሊግ ናይ ምስታፍ ሕልማ ዝቐሃመ ሊቨርፑል ንኣርጀንቲናዊ ኣካፋሊ ክለብ ብራይተን ኣሌክስ ማካሌስተር ንምፍራም 90 ሚእታዊት ናይ ውልቂ ስምምዕ ከም ዝገበረት ተቓሊሑ። ብመሰረት ናይታ ሃገር ምንጭታት ማካሌስተር ብውልቁ ምስዛ ማርሲያል ክለብ ክሰማማዕ እንከሎ፣ እቲ ተሪፉ ዘሎ ናይ ክለብ ብክለብ ስምምዕ ዕንቅፋት ክኸውን ከም ዘይክእል እዩ ዝግለጽ። በዚ ድማ ድሕሪ ዘርኣዮ ሰሓቢ ምንቅስቓስ ኣብ ራዳር ዓበይቲ ክለባት እቲ ሊግ ኣትዩ ዝጸንሐ ኣካፋሊ ኣብ መጀመርያ መስኮት ምስጋር ተጻወቲ ናብ ኣንፊልድ ከቕንዕ ትጽቢት ተገይሩሉ ኣሎ። እዚ ከምዚ ኢሉ እንከሎ፣ ማን ሲቲ ነቲ ኣብዛ ክራማት ኣብ ዝኽፈት መስርሕ ምዝጋር ሓደ ካብቶም ተደለይቲ ኣካፋልቲ ክኸውን ከም ዝኽእል ተገልጸ ኣርጀንቲና ንምጭዋይ ከም ዝፈተነት ተሓቢሩ። ፕሬዚደንት ኩዕሶ እግሪ ጣልያዊት ክለብ ላዚዮ ዝኾነ ታረ ብዛዕባ መጻኢ ሰርቢያዊ ኣካፋሊኦም ሚላንኮቪች ሳቪች ኣብ ዝሃቦ መግለጺ፣ ብዛዕባ እዚ ጉዳይ ንምዝራብ ኣብ ቀረባ ግዜ ክንራኸብ ኢና፣ ዝኾነ ኸኣ ከጋጥም ይኽእል እዩ ክብል ሳቪች ናብ ካልእ ክለብ ክሸጥ ከም ዝኽእል ኣረዲኡ። ብዘይካ እዚ በዓል ስልጣን ሳቪች ነዛ ክለብ ንኣሰልጣንያን ፕሬዚደንታን ከም ዝፈትዎም ዘኽብሮም ወሲኹ ሓቢሩ። ሰርጂ ሚላንኮቪች ሳቪች ኣብ 2015 ናብዛ ጋንታ ተጸንበረ ኮይኑ ክሳብ ሰነ 2024 ዘጽንሖ ውዕል ኣለዎ። ኣርጀንቲና ሓላዊ ክለብ ኣስቶን ቪላ ኤሚ ማርቲነዝ ወዲ ሃገሩ ሊዮኔል ሜሲ ኣብ ፒኤስጂ ብደገፍቲ ክሽደድ ድሕሪ ምርኣዩ፣ ወላ እውን መሃያኡ ቆሪጹ ናብ ኣስቶን ቪላ ከምጽኦ ምዃኑ ቃል ኣትዩ። ሜሲ ብፍላይ ብዘይ ኣፍልጦ ክለቡ ናብ ስዑዲ ዓረብ ድሕሪ ምጋሹ ብደገፍቲ ክለቡ ተቃውሞ ክመጾ እንከሎ ክወጽእ ዝጸውዑ እውን ነይሮም እዮም። እዚ ሸውዓተ ግዜ ሽልማት ባሎን ዲዮር ዝዓተረ ብሉጽ ተጻዋታይ ኣብዛ ትመጽእ ዘላ ወርሒ ምስዛ ክለብ ዝኣሰሮ ውዕል ዘብቅዕ ኮይኑ፣ ናብ ባርሴሎና ክምለስ ከም ዝኽእል እዩ ብሰፊሑ ዝዝረበሉ። ብዘይካዚ ናብቲ ሮናልዶ ዝገዓዘሉ ማእከላይ ምብራቕን ሊግ ኣሜሪካን ከቕንዕ ከም ዝኽእል እዩ ተቓሊሑ ዘሎ። ይኹን እምበር ኣብ ሃገራዊት ጋንታ ኣርጀንቲና ወዲ ጋንትኡ ዝኾነ ማርቲነዝ እዚ ድንቂ ተጻዋታይ ኣብ ፕሪምየር ሊግ ክሪኦ ከም ዝደሊ ይዛረብ። ሜሲ እንተ ተሸዲዱ ናብ ኣስቶን ቪላ መምጻእክዎ ኣብ ነፍሲ ወከፍ ሰሙን ከኣ ጥብሲ ምገበርኩሉ። ሰባት ንዕኡ ንእሸይ ባንዴራ ክገብሩሉ ምሓተትኮም፣ ጽቡቕ ግዜ ከኣ ምኾነሉ። ኣገዳሲ ተኾይኑ መሃያይ ምቖረጽኩሉ ክብል ከቢድ መብጽዓ ኣትዩሎ። ኣብ መወዳእታ ን8 ዓመታት ንሊቨርፑል ዝተጻወተላ ብራዚላዊ ሮበርቶ ፈርሚኖ ብደቂ ጋንትኡ ተሰንዩ ናይ መፋነዊ ድግስ ተገይሩሉ። ሊቨርፑል ነዛ ወቕቲ ኣብ ሕማቕ ኣቃውማ ከም ዝፈለ መታን ትውዳእ ከም ዘላን ዝፍለጥ ኮይኑ፣ ዝሓለፈ ሰሙን ኣንጻር ኣስቶን ቪላ ማዕረ ብምፍልላያ ናብ ሻምፒየንስ ሊግ ናይ ምእታው ሕልማ ቅሂሙ ይርከብ። ኣብዛ ጸወታ ቀዲማ ተመሪሓ ነበረት እዛ ጋንታ ፈርሚኖ ተቐይሩ ብምእታው ካብ ስዕረት ኣድሒንዋ። እዚ ብራዚላዊ ድሕሪ እታ ጸወታ ንደገፍቲ ክለቦም ከም ተፋነዎም ዝፍለጥ ኮይኑ፣ ቅድሚ ናይ መወዳእታ ጸወታ ምክያዶም ከኣ ብደቂ ጋንትኡ ወግዓዊ ናይ ምፍናው መደብ ተገይሩሉ። ባርከ ዝኾርኩም ተኸታተልትና ንሕጂ ዝበልናዮ ትሕዝቶ ብዝንዛዝም ርሑስ በዓል ናጽነት ይግበረልና። ሰላም።